ዜና እንሆ ኣርእስታቱ ከነቐድም። ነበርቲ ጀምሂለ ተዋዲድሎም ዘሎ ማሕበራዊ ኣገልግሎታት ንምምዕባል ከም ዝጽዕሩ ገሊጾም። ኣብ መወከሲ ሆስፒታል መንደፈራ ንጠንቅን ሳዕቤናትን ፌስቱላ ዘብርህ ኣስተምህሮ ተዋሂቡ። መንግስቲ ሶርያ ኣብ ሃገሩ ናይ ኢራን ቀዋሚ መዓስከር ከም ዘየለ ኣፍሊጡ። ኣብ ማያት ኣውስትሬልያ ንብረት ዘለዎ 83 ኮንቴነራት ብምውዳቑ ብከላ ከይስዕብ ተሰጊኡ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ነበርቲ ምምሕዳር ከባቢ ጀምሂለ ንኡስ ዞባ ዳህላክ ተዋዲድሎም ዘሎ መሰረታዊ ማሕበራዊ ኣገልግሎታት ኣብ መነባብሮኦም ርግኣት ፈጢሩ ምህላው ብምግላጽ፣ ንምምዕባሉ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ንሳቶም ንኤሪና ኣብ ዝሃቦ ሓበሬታ፣ ኣገልግሎት ጥዕና፣ ትምህርትን ካልእን ብቐረባ ይረኽቡ ከም ዘለዉ፣ በብእዋኑ ብዝካየደሎም ጎስጓሳትን ዝወሃቦም ኣስተምህሮታትን ድማ ንቕሓቶም ኣብ ጥቕምን ኣገዳስነትን ትምህርትን ዘመናዊ ሕክምናን እናዓበየ ስለ ዝመጸ፣ ኣብ መነባብሮኦም ናይ ባህሪ ለውጢ ይመጽእ ከም ዘሎ ሓቢሮም። ቀጻልነት ናይቲ ተዋዲድሎም ዘሎ ማሕበራዊ ኣገልግሎታት ንምውሓስ፣ ነቲ ምዕራይ ዘድልዮ ትካላት ብንዋቶምን ጉልበቶምን ናይ ምጽጋን ስርሓት ከም ዘካይዱ ብምግላጽ፣ ልዕሊ ዓቕሞም ንዝኾነ ግን ዝምልከቶ ኣካል ቆላሕታ ክገብረሉ ተላብዮም። ንዓድታት ዳስቆ፣ መሊልን ጀምሂለን ዝጥርንፍ ምምሕዳር ከባቢ ጀምሂለ መነባብሮአን ብምግፋፍ ዓሳን ንኡስ ንግድን ዝመርሓ ኣስታት 100 ስድራ ቤታት ይነብርኦ። ኣብ መወከሲ ሆስፒታል መንደፈራ ንጠንቅን ሳዕቤናትን ፌስቱላ ዘብርህን ነፍሰ ጾራት ክገብርኦ ዝግባእ ጥንቃቐን ዝምልከት ኣስተምህሮ ተዋሂቡ። ኣብቲ መወከሲ ሆስፒታል ክኢላ መወልዳን ሕክምና ፌስቱላን ዶክተር ሃብተ ሃይለ መለኮት ብ29 ግንቦት ንተሓከምቲ ፌስቱላን ንዕአን ንምትብባዕ ንዝመጻ ኣባላት ሃማደኤ ዞባ ማእከልን ኣብ ዝሃቦ ሞያዊ መብርሂ፣ ኣብ እዋን ሕርሲ ክሳብ 15 ሚእታዊ ከጋጥመን ከም ዝኽእል ብምግላጽ፣ ኣብ ገዛ ብዘይ ሓገዝ ክኢላ ዝገላገላ ነፍሰ ጾራት ንጸገም ፌስቱላ ክቃልዓ ዘሎ ተኽእሎ ዓቢ ብምዃኑ፣ ነፍሰ ጾራት እንተወሓደ ሰለስተ ግዜ ናብ ሕክምና እናተመላለሳ ኩነታተንን ኩነታት ኣብ ማህጸነን ዝርከብ ዕሸልን ከረጋግጻ መኺሩ። ዕጉት ሕርሲ ጠንቂ ፌስቱላ ምዃኑ ዶክተር ሃብተ ጠቒሱ፣ ፌስቱላ ዘጋጠማ ሓራስ ንኽትሓዊ ከከም ክብደት ናይቲ ጸገም ካብ 3 ወርሒ ክሳብ 2 ዓመት ክወስደላ ከም ዝኽእልን ንዘይሓውያ ከም ዘለወን ጠቒሱ፣ ነፍሰ ጾራት ካብ ከቢድ ጥዕናዊ ጸገማት ንኽድሕና ኣብ ሕክምና ክገላገላ ተላብዩ። እተን ኣባላት ሃማደኤ ዞባ ማእከል ብግደአን፣ እቲ ስቓይ ኣብ ካልኦት ደቂ ኣንስትዮ ንኸይድገም ጎስጓሳት ከካይዳ ምዃነን ገሊጸን። ኣብ ንኡስ ዞባ ሰገነይቲ ብሃማማተኤ ኣብ ዝተወደበ ናይ ልዕሊ 3 ኣዋርሕ ሞያዊ ስልጠና ዝተሳተፉ 58 መንእሰያት ተመሪቖም። ኣብቲ ስነ ስርዓት እቶም መንእሰያት መበገሲ ዝኾኖም ሞያ ቀሲሞም ስለ ዘለዉ ብስራሕ ከማዕብልዎን ንኸባቢኦም ኣርኣያ ለውጢ ክኾኑን መዘኻኸሪ ቀሪቡ። ሓላፊ ማሕበራዊ ኣገልግሎት ንኡስ ዞባ ሰገነይቲ ኣቶ ሃብተጋብር ገብረመድህን ኣብ ዘስምዖ ቃል፣ በብእዋኑ ዝውደብ ሞያዊ ስልጠናታት መነባብሮ ናይቶም ብግቡእ ዝተጠቕሙሉ መንእሰያት ኣብ ምቕያር ዝምስገን ኣበርክቶ ስለ ዘለዎ፣ ብግዜን ዓይነትን ንምስፍሑ ክስራሕ ጸዊዑ። ተመረቕቲ ብወገኖም ሞያ ከጥርዩ ንዝተፈጠረሎም ባይታ ብምምስጋን መነባብሮኦም ኣብ ምምሕያሽ ክጥቀምሉ ምዃኖም ኣረጋጊጾም። መንግስቲ ሶርያ ኣብ ሃገሩ ናይ ኢራን ሰራዊት ይኹን ቀዋሚ መዓስከር ከም ዘየለ ኣፍሊጡ። እቲ መንግስቲ ነዚ ዝሕብር ዘሎ፣ ኢራን ኣብ ሶርያ መዓስከር ከም ዘለዋ እትወቅስ እስራኤል ምዃና ድሕሪ ምጥንቃቓ እዩ። ይኹን እምበር፣ ሚኒስተር ጉዳያት ወጻኢ ሶርያ ወሊድ ኣልሙዓልም፣ ወቐሳታትን ክስታትን እስራኤል ጭብጢ ከም ዘይብሉ ብምጥቃስ፣ ኢራን ኣብ ሶርያ ውሑዳት ኣማኸርቲ እምበር ካልእ ሰራዊት ከም ዘይብላ ገሊጹ። መንግስቲ ሶርያ ብዘይ ፍቓዱን ኣፍልጦን ኣብ መሬቱ ንዝኣቱ ግዳማዊ ሓይሊ ከም ዝቃወም ዝገለጸ ሚኒስተር ወሊድ ኣልሙዓልም፣ ኣብ ሃገሩ ዝርከቡ ኢራናውያን ኣማኸርቲ ብፍቓድ ፍቓድ መንግስቲ ሶርያ ዝኣተዉ ምዃኖም ኣነጺሩ ኣሎ። ሃገራት ምዕራብ ብዘይ ፍቓድ መንግስቲ ሶርያ ኣብታ ሃገር ዝገብርኦ ዘለዋ ምትእትታው ቀንዲ ጠንቂ ፖለቲካውን ወተሃደራውን ቅልውላው ኮይኑ ከም ዘሎ ናይ ቀረባ ተዓዘብቲ ይገልጹ። ፕረሲደንት ባሻር ኣልኣሳድ ብ31 ግንቦት ምስ ማዕከን ዜና ሩስያ ቱደይ ኣብ ዘካየዶ ቃለ መሕትት፣ ብሃገራት ምዕራብ ክድገፉ ዝጸንሑ ዕጡቓት ጉጅለታት እናተዳኸሙ ብምምጽኦም ኣጀንደአን ከም ዘብቅዐ ብምጥቃስ፣ ካብ ሃገሩ ዝወጻሉ እዋን ከም ዝኣኸለ ምግላጹ ዝዝከር እዩ። ሰራዊት ሃገሩ ኣንጻር እቶም ዕጡቓት ጉጅለታት ከካይዶ ዝጸንሐ ስርሒታት ከስፍሖ ምዃኑ ዝገለጸ ፕረሲደንት ባሻር ኣልኣሳድ፣ እቶም ዕጡቓት ምስ መንግስቲ ዕርቂ ክገብሩ ወይ ድማ ካብታ ሃገር ክወጹ ምትሕስሳቡ እውን ይዝከር። ኣብ መወዳእታ፣ ኣብዚ ሳልስቲ እዚ ኣብ ምብራቓዊ ማያት ኣውስትሬልያ ዝተፈላለየ ንብረት ዘለዎ 83 ኮንቴነራት ኣብ ጉዕዞ ካብ ዝነበረት መርከብ ብምውዳቑ፣ ኣብቲ ከባቢ ማያዊ ብከላ ከይስዕብ ተሰጊኡ ከም ዘሎ ተገሊጹ። እቲ ኮንቴነራት ካብ ደሴት ታይዋን ናብ ከተማ ሲድኒ ተምርሕ ካብ ዝነበረት ዓባይ ናይ ጽዕነት መርከብ ብሰንኪ ብርቱዕ ማዕበል ከም ዝወደቐት እዩ ዝቃላሕ ዘሎ። ብዛዕባ ትሕዝቶ ናይቲ ዝወደቐ ኮንቴነራት ዝተዋህበ ሓበሬታ እኳ እንተዘየለ፣ ብኣግኡ ምስ ዘይእለ ማያዊ ብከላ ከስዕብ ከም ዝኽእል ክኢላታት የጠንቅቑ። ዜና ቅድሚ ምፍጻም ኣርእስታቱ ክደግመልኩም። ነበርቲ ጀምሂለ ተዋዲድሎም ዘሎ ማሕበራዊ ኣገልግሎታት ንምምዕባል ከም ዝጽዕሩ ኣረጋጊጾም። ኣብ መወከሲ ሆስፒታል መንደፈራ ንጠንቅን ሳዕቤናትን ፌስቱላ ዘብርህ ኣስተምህሮ ተዋሂቡ። ኣፍሊጡ። ኣብ ማያት ኣውስትራልያ ንብረት ዘለዎ 83 ኮንቴነራት ብምውዳቑ ብከላ ከይስዕብ ተሰጊኡ። ዜና ኣብዚ ይፍጸም።